بسم الله الرحمن الرحيم. السلام عليكم ورحمة الله وبركاته. ረመዳን ዝተባረኸ እዋን ብሉጽ ወርሒ እዩ። ሓጥያት ዝመሓረሉ ወርሒ ምሕረት እዩ። ኣብዚ ወርሒ እዚ ኣመንቲ ጎይታ ረቢ ኣላህ ነብሶም ኣዝያ ትቐልል፣ ነብሲ ኣመንቲ ንሰናይ ነገር ትተባባዕ። ረመዳን ምስ ትካቦ ዘለዎ ርክብ ግሉጽ እዩ። ኣብ ረመዳን ሰናይ ነገር ምብዛሕ ኣድላይ እዩ። ካብቶም ሰነይቲ ነገራት ህያብ እዩ። ወላ እንኳሽ ህያብ እንተሃብካ ትንኪ፣ እንተዘይሃብካ ግን ወላ ሓንቲ ጌጋ ኣይክህልዎን እዩ። ግና ትካቦ ዘካት ካብተን ሓሙሽተ ዓንድታት እስልምና እያ እሞ ደይ ምሃብ ዓብዪ ጌጋ እዩ። ጎይታ ረቢ ኣላህ እውን ትካቦ ሓፍቲ ስግደት ብምቑጻር ብሓንሳእ ኣተሓሒዙ ኣብ ሓደ ዓንቀጽ ጠቒስወን። ጎይታ ረቢ ኣላህ ብዛዕባ ተገዛእቲ ኣማልኽቲ ንስሓ እንድሕር ደኣ ኣትዮም ንዓና ናይ ሃይማኖት ኣሕዋትና ከም ዝኾኑ እዩ ገሊጽዎም። فإن تابوا وأقاموا الصلاة وآتوا الزكاة فإخوانكم في الدين። እንተ ተናሲሖም፣ ስግደት እንተገበሩ፣ ትካቦ እንተውጽኡ፣ ብሃይማኖት ኣሕዋትኩም እዮም። ትካቦ ዘየውጽእ ኣብ ሓደጋ እዩ እሞ ብግዚኡ ምውጻእ ቀሊል እዩ። እንዳበዝሐ ክመጽእ እንከሎ ግን ክኸብዶ ይኽእል። ብብዝሒ ገንዘብ ዝፈቱ፣ ትካቦ ንምሃብ ዝኣብዩ፣ ካብ እስልምና ከም ዝወጹ ይቑጸሩ። ንኸምኡ እውን እዩ መራሒ እስልምና ድሕሪ ሕልፈት ነቢ ሙሓመድ ሰለላሁ ዐለይሂ ወሰለም ኣቡበከር፣ ረቢ ስርሖም ይፍተወሎም፣ ነዞም ሰባት ክዋግኦም እየ በሉ። ምስኡ ዝነበሩ ብጾት ግን ከመይ ጌርካ ሓደ ሰብ ላኢላሃ ኢለላህ እንዳበለ ትዋግኦ በልዎ። ኣቡበከር ግን ከም ዝስዕብ በሉ። ስግደትን ትካቦን ሰላትን ዘካትን ዘፈላለየ ክንዋግኦ ኢና። ንረቡ ዝጾመ ዝሰገደ ልቡ ይትርክስ፣ ነብሱ ትፈርሕ፣ መንፈሱ ትልዕል፣ ብመልሓሱ ሰናይ ይዛረብ፣ ብኢዱ ሰናይ የበርክት። ነዚ ጽቡቕ ኣጋጣሚ ምግባር ካብ እቶቶም ነሕዋቶም የካፍሉ፣ ትካቦ እውን የውጽኡ። እወ፣ ወርሒ ረመዳን ትካቦ ዝወጸሉ ዝበለጸ ግዜ እዩ። ኣብ ዘመን ዑስማን ብን ዓፋን፣ ረቢ ስብሓነሁ ወተዓላ ንህዝቢ ይመኽሩ ነይሮም። እዚ ወርሒ እዚ ማለት ወርሒ ረመዳን ትካቦ ንምውጻእ ዝበለጸ ግዜ እዩ። ንጥቕሚ ድኻታት ተባሂሉ እውን እቲ ትካቦ ምቕዳም፣ ብፍላይ ኣብ ወርሒ ረመዳን ምውጻእ ይከኣል እዩ። ኣስላማይ ኣስላመይቲ፣ ሰልዲ ኣብ ኢድና ሓደራ እዩ። ትርፍኡ እቲ ዝበላዕናዮ ዝተኸደንናዮ እዩ። ካብቲ ጎይታ ረቢ ዝሃበና ሽሻይ ነቶም ዝግብኦም ምሃብ ድማ ግድንን ግቡእን እዩ። ስሱዕን ሸለል በሃላይ በዛ እስልምናና ዝተሃነጸሉ ሓደ ዓንዲ ምልጋጽ ኣይግብኦን እዩ። እዚ ሓቂ እዚ ናይ ድኻታት ሓቂ ስለ ዝኾነ ብሓቂ ካልኦት ምስሓቕን ምንዓቕን ኣይግባኦን። ولا يحسبن الذين يبخلون بما آتاهم الله من فضله هو خيرا لهم، ولا يحسبن الذين يبخلون بما آتاهم الله من فضله هو خيرا لهم። እቶም ካብቲ ጎይታ ረቢ ኣላህ ዝሃቦም ልግሲ ንፉጋት በቃቓት፣ ንሱ ንዕኦም ሰናይ ኣይመስሎምን፣ የግዳስ ንዕኦም ሕማቕ እዩ። والذين يكنزون الذهب والفضة ولا ينفقونها في سبيل الله فبشرهم بعذاب أليم። ነቶም ወርቅን ብሩርን ዝዓቆሩ ብመንገዲ ጎይታ ረቢ ኣላህ ዘየውጽእዋ ብዘላቒ መቕጻዕቲ ኣበስሮም። እዚ ካብ ዝተባህለ እቲ ትካቦ ዘካት ዝግብኦምን ዝወሃቦምን ንበዓል መን እዮም እንተተባህለ፣ መልሱ ዝስዕብ ይኸውን። ጎይታ ረቢ ኣላህ ኣብ ምዕራፍ ንስሃ ሱረት ተውባ ዓንቀጽ 60 ከምዚ ይብል፣ ኢነመ ሰደቃቱ፣ ብርግጽ ትካቦ ዝወሃቦም፣ ሊልፉቀራኢ፣ ንድኻታት፣ ወልመሳኪን፣ ንመሳኪን፣ ወልዓሚሊነ ዓለይሃ፣ ኣብኣ ንተዋፈሩ ሰራሕተኛታት፣ ወልሙኣለፈቱ ቁሉብሁም፣ ብእስልምና ንዝለማመዱ፣ ወፊ ሪቃብ፣ ንባርያ ነጻ ኣብ ምውጻእ፣ ወልጋሪሚን፣ ንሰብ ዕዳ፣ ወፊ ሰቢልላህ፣ ብመንገዲ ጎይታ ረቢ ኣላህ ዝጽዕሩ፣ ወብነ ሰቢል፣ ገያሻይ፣ ፈሪደተን ሚነላህ፣ ካብ ጎይታ ረቢ ኣላህ ዝተወሰነት ግዴታ እያ። ወላሁ ዓሊሙን ሓኪም፣ ጎይታ ረቢ ኣላህ ፈላጢን ጥበባዊን እዩ። እዚኦም ሸሞንተ መደባት ትካቦ ዝወሃቦም ዝተፈላለዩ ዓይነታት እዮም። ኣብ መንጎ ድኻን ምስኪንን ኣብ ቋንቋ ዓረብኛ ንጹር ዝኾነ ፍልልይ ኣለዎ። ድኻ ማለት ዕለታዊ እቶት ክረክብ ዘጸግሞ ማለት ሓንሳእ ይረክብ፣ መብዛሕትኡ ግዜ ግን ኣይረኽብን እዩ። ምስኪን ግና ዕለታዊ እቶት ኣላቶ፣ እንታይ ደኣ ንባዕሉን ንስድርኡን ክቕልብ ኣይክእልን እዩ፣ እንተተኻኢሉ እውን ኣይጸግብን እዩ። እዚኦም ክልቲኦም ድኻን ምስኪንን ዝወሃቦም ምኽንያት ንወልቃዊ ረብሓትኦም ተባሂሉ እዩ። ትካቦ ዝወጽእ ኣብ ዓመት ሓንሳእ እዩ። እሶም ድማ ነዚ ሓገዝ ተቐቢሎም ነብሶምን ስድርኦምን ክቕይሩ ይኽእሉ እዮም። በቲ ዝወሃቦም ሓገዝ ነቲ ስርሖም ክበራትዑ ይኽእሉ እዮም። ኣብ መዳይ ኣናእሽቱ ስራሕ ዝተዋፈሩ ትካቦ ምሃብ ኣድላዪ እዩ። ኣብ ወፍሪ ምእካብ ትካቦ ዝርከቡ ሰራሕተኛታት፣ ጸሓፋይ፣ ኣከፋፋሊ፣ ኣካቢ ሰልዲ፣ ድኻ ይኹን ሃብታም ካብ ትካቦ ክቕበል ይኽእል እዩ። እንታይ ደኣ ሃብታም ወይ ርኹብ እንተኾይኑ ይትረፈኒ እንተ ኢሉ ይተርፎ። ድኻ እንተኾይኑ ካብ ትካቦ ይወሃቦ፣ ዋላ እንኳሽ መሃያ እንዳሃለዎ፣ መሃያ ረሃጽ ስርሑ እዩ። ትካቦ ግን ዓመታዊ ሓገዝ እያ። ንኽሰልም ልቡ ዝተንጠልጠለ ወይ ድማ ጫፍ ዝበጽሐ፣ ከምኡ እውን ሓድሽ ዝሰለመ፣ ንምእንቲ ዘጓንፎ ቁጠባዊ ጸገም ወይ ልቡን ኢማኑን ክተርር፣ ሕውነት ኣስላም ሓደ ኢድ ምዃንና ንምርኣይ። ድኽመት ቁጠባ ዘለዎ ሰብ ይሕገዝ፣ ብዝበለጸ እውን ድኽመት እምነት ዘለዎ ክሕገዝ ይግባእ። ሎሚ ዘመን ትካቦ ዝተቐበለ ጎይታ ረቢ ኣላህ እንተኸፊቱሉ፣ ስራሕ እውን ቀኒዕሉ፣ መጻኢ ዓመት እንተሃፍቲሙ ናይ ዓሚ ትካቦ ምለስ ኣይበሃልን እዩ። በቲ ዝተቐበሎ ሕጉስ ይኸውን፣ እሱ እውን ብሪጋኡ ወሃባይ ይኸውን። ወፊ ሰቢልላህ፣ ብመንገዲ ጎይታ ረቢ ኣላህ ዝጽዕሉ። እዚ ማለት ከምቲ መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዓለይሂ ወሰለም ኣብ ኣስተምህሮኦም ዝገለጽዎ፣ ኣቡ ሙሳ ዓብዱላህ ቀይስ ኣልኣሽዓሪ ዝተባህሉ፣ ጎይታ ረቢ ስርሖም ይፍተወሎም፣ መልእኽተኛ ረቢ ሙሓመድ ሰለላሁ ዓለይሂ ወሰለም ተሓተቱ። ሓደ ሰብኣይ ተባዕ ክበሃል ይቃተል፣ ካልኣይ ድማ ንዓሌቱ ኢሉ ይቃተል፣ ሳልሳይ ድማ ንኽረኣየሉ ኢሉ ይቃተል። መልእኽተኛ ጎይታ ረቢ ነቢ ሙሓመድ ሰለላሁ ዓለይሂ ወሰለም ከምዚ ስዕብ በሉ። ንቃል ጎይታ ረቢ ኣላህ ልኡል ንኽትከውን ዝተቓተለ እዩ። ብመገዲ ረቢ ጎይታ ኣላህ ተቓቲሉ ክበሃል በሉ። እዚ ሓዲስ እዚ ኢማም ቡኻሪን ሙስሊምን ብሓበራ ጸብጺቦሞ። ላኢላሃ ኢለላህ እትብል ሓረግ ልእልቲ ክብርቲ ንኽትከውን፣ ብሓቂ ዝምለኽ ኣምላኽ ብጀካ ሓደ ጎይታ ረቢ ኣላህ ከም ዘየለ ዝምስክር ንምግባር ክኸውን ኣሎ። ገያሻይ ብዝምልከት፣ እቲ ኣብ ጅብኡ ዝነበረ ሰልዲ ዝወደአ ወይ ድማ ቀለቡ ዝተወደአ፣ ክሳዕ ዓዱ መብጽሒ ዝኸውን ብዕቁኑ ይወሃቦ። ዋላ እንኳሽ ኣብ ዓዱ ሃፍታም እንተኾነ፣ እንታይ ደኣ ነቲ በጺሕዎ ዘሎ ጸገም፣ ኣትይዎ ዘሎ ሃለዋት፣ ረኺብዎ ዘሎ መዓት መቃለሊ ይኾኖ። እቶም ዝተጠቐሱ ሸሞንተ መደባት ጎይታ ረቢ ኣላህ ስብሓነ ወተዓላ ሓንጺጹ ንዖም ኢሉ ዝመደቦ ትካቦ እዩ። ሰባት ኣጅሪ ወይ ዓስቢ ንምድላይ ዒላ ይኹዕቱ። ሰባኻይ ዳዕያ ዋሕስ ይኹኑ። ንዘኽታም ዘድልዮ ነገራት ይሕግዙ። መስጊድ ይሃንጹ። ቁርኣን ገዚኦም ይዝርግሑ። ቤት ምህሮን መጻሕፍትን ብምግዛእ እጃሞም የወፍዩ። እዚ ኩሉ፣ እዚን ካልኦት ሰናይ ነገራት ኣብ ወርሒ ሰናይ ረመዳን ብጣዕሚ ዝተበላታትዐ ዘድልን ዝነኣድን እዩ። እንታይ ደኣ ኣብ ህያብ ሰደቃ ይኣቱ እምበር ከም ትካቦ ኣይቁጸርን እዩ። ሰብ ትካቦ ጎይታ ረቢ ኣላህ ኣነ እየ ወሲነሎም ይብል። ካብ ጎይታ ረቢ ኣላህ ዝተወሰነት ግዴታ እያ። فريضة من الله። ንምንታይ እንተበልና መልሱ والله عليم حكيم። ጎይታ ረቢ ኣላህ ፈላጥን ጥበባዊን እዩ። ጎይታ ረቢ ኣላህ ካብ ዝሃበኩም ሽሻይ ንኻልኦት ኣካፍሉ፣ ኢድኩም ዘርግሑ፣ ናይ ጸገማት ጸገም ቀንጥጡ፣ ናይ ድኹማት ድኽመት ሓብኑ፣ ካብ ጎይታኹም ረቢ ኣላህ ዓቢ ዓስቢ ኣጅሪ ንኽትረኽቡ። وما أنفقتم من شيء فهو يخلفه وهو خير الرازقين። ንትልግስዎ ነገር ንሱ የትክኦ፣ ንሱ ካብ ኩሎም ወሃብቲ በላጺ እዩ። ጎይታ ረቢ ኣላህ ካብቶም ወሃብቲ ይግበረና። اللهم تقبل منا صيامنا وقيامنا وصلاتنا وزكاتنا وسائر أعمالنا. اللهم اجعل هذا الشهر شاهدا لنا لا علينا. آمين يا رب العالمين. وآخر دعوانا أن الحمد لله رب العالمين.